ጽጌረዳ ረዲኡኒ ምድረ በዳ ብፍቕርኻ ተቐዲሰ ብመስቀልካ ተፈዊሰ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እምነትካ አጽንዓኒ ህይወትካ አልሰኒ ናይ ቅዱስ ጭርቆስ መንፈሳዊ ግጥሚ። ኣብ ውሽጢ ነዳድ ሓዊ ዘይነፀፈት ጸጋኻ ምስ ኣድኻ እየልጣ ዘውረድካየ በረኸትካ ለምን ኣለኻ ዶ ንድኻታት እትጸንዕ ብርሃንካ ፈንወለይ ልበይ ምእንቲ ክተብዕ ብርሃንካ ፈንወለይ ልበይ ምእንቲ ክተብዕ ንእሽተይ ዓቕሚ ሒዝካ ዓብዪ ተኣምር ዘርአኻ ንዲያብሎስ ሕፊርካ ንሰማይ ዝደረግካ እምነትካ ኣጽንዓኒ ኣብ ናይ ፈተና ዘመን ቃልካ የብረህለይ ክነብር በቓልን ብግብርን ቃልካ የብረህለይ ክነብር በቓልን ብግብርን ዓለም ብውሕጅ ክፍእ ክትፍተነ ኸላ ንነፍሰይ ብጾታን ስስዕን ክትስውረ ኸላ ንመንፈሰይ ኣሰርካ ክስዕብ ሓግዘኒ ወጻድቕ ህፃን ህይወትካ ኣልሰኒ ተኻፋሊት ጽድቂ ክኸውን ህይወትካ ኣልሰኒ ተኻፋሊት ጽድቂ ክኸውን ኣብ ቅድሚ ንጉስ እስክንድሮስ ዘይተንበርከካ ድሕነት ነፍስኻ እምበር ድፍእ ዘይመረጽካ እቲ ዓሚቕ ምስጢርካ ኣብ ልበይ ይሰወር ፍቕሪ ክርስቶስ ጥራይ ኣብ ልበይ ይሕደር ፍቕሪ ክርስቶስ ጥራይ ኣብ ውሽጠይ ይሕደር። ናይ ሰማዕታት ዓንዲ ናይ ጻድቃን ናይ ጽንዓት ኣብነት ካብ ሰማይ ዘወረድካ ናይ ክብሪ ኣኽሊል ዓወት ኣስተንትኖ ኣለና እቲ ናይ ትብዓትካ ዛንታ ነፍስና ክትከውን ናይ ዘለኣለም ዕረፍታ ንነፍስና ክትከውን ናይ ዘለኣለም ዕረፍታ ኣብነትካ ኣጽንዕና ከምቲ ጽኑዕ ከውሒ ኣብ ሰንሰለት ፈተና ከይንኸውን ጠሓልቲ ብርሃን ጽድቅኻን ኣልብሰና ጸልማት ክቕንጠጥ መንፈስና ኣብ ቅድሚ እግዚኣብሔር ጥራይ ክግለጽ መንፈስና ኣብ ቅድሚ እግዚኣብሔር ጥራይ ክግለጽ ኣብ መንጎ ነበልባል ሓዊ ምስጋና ዘየቋረጽካ ንመልአከ ሰላም ቅዱስ ገብርኤል ዝዓደምካ ለምውን ኣብ ሓዊ ፈተና ንዘለና ሕዝኻ ብፍቕርኻ ኣጽንዕና ክንረክብ ሰላምና ብፍቕርኻ ኣጽንዕና ክንረክብ ሰላምካ ሕፃን ከንስኻ ዓብዪ ጥበብ ዝተመልእኻ ነቶም ጥበበኛታት ዓለም ዘሕፈርካዮም በቓልካ እቲ ናይ መንፈስ ቅዱስ ጸጋ ኣብ ልዕለይ ይፍሰስ ህይወተይ በቓል ጽድቂ ምእንቲ ክትሕደስ ህይወተይ በቓልን ጽድቅን ምእንቲ ክትሕደስ ናይ ኣድኻ እየልጣ ንውዓታን ጸለታን ናትካ ትብዓትን ናይ እምነት ሰረትን ድኹም መንፈሰይ ሎሚ ይኹን ሓይሊ ካብ ፍቕሪ ኣምላኸይ ከየርሕቕ ንላዕሊ ካብ ፍቕሪ ኣምላኸይ ከየርሕቕ ንላዕሊ ቅዱስ ቂርቆስ ናይቲ ቤተ ክርስቲያን መብራህቲ ነቶም ብእምነት ጽውዕኻ እትህብ ዓብዪ ክብሪ እምነትካ ኣጽንዓኒ ካብ ጥራዬ ከይተርፍ ጸጋኻ ተሓቢኤ ዘለኣለም ክዕርፍ ኣብ ጸጋኻ ተሓቢኤ ዘለኣለም ክዕርፍ ህይወትካ ኣልሰኒ እቲ ናይ ንጽህና ኽዳን ካብ ሕማም ሓጢኣት ካብ ናይ ዓለም ፍርሃን ንቁሕ መንፈስ ሃበኒ ምስጋና ክዘምር ምስ መላእኽቲ ሰማይ ስምካ ክቐድስ ክመስግን ምስ መላእኽቲ ሰማይ ስምካ ክቐድስ ከመስግን ኣብ ቅድሚ ሰማያት ዘርአኻዮ ፍሽኽታ ነቶም ጨከናት እግረንቲ ዝገርም ናይ ሓቂ ትርኢታ እቲ ናይ ውሽጢ ሰላም ንዓይ እውን ይብጽሓኒ ኣብ ኩናት ህይወት ጽንዓት ክኾነኒ ኣብ ኩናት ህይወተይ ጽንዓት ክኾነኒ ቃል ኪዳን ተዋሂብካ ንዝኽረኻ ኩሎም ብእምነት ዝጸውዕኻ ንስኻ ክትሕግዞም እምነት ኣጽንዓኒ ቃል ኪዳንካ ኣኣምን ኣብ ትሕቲ ጽላለትካ ነፍሰይ ምእንቲ ክትልምልም ኣብ ትሕቲ ጽላለትካ ነፍሰይ ምእንቲ ክትልምልም ሕፃን ቂርቆስ ሰማዕተ ጽኑዕ ጸሎትካን ረድኤትካን ካባና ከየርሕቕ እምነትካ ኣጽንዓኒ ህይወትካ ኣልሰኒ ክሳብ መወዳእታ ጉዕዞይ ብሰላም ክሕልወኒ ክሳብ መወዳእታ ጉዕዞይ ብሰላም ክሕልወኒ ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። ናይ ሳሮን ጽጌረዳ